الحمد لله على السلامة። እንኳዕ ደሓን መጻእካ። الله يسلمك። እንኳዕ ደሓን ጸናሕካ። ዝሓለፈ ሰሙናት ሓንቲ ኣርቲክል ጽሒፍካ ነርካ። እንታይ ምዃና ብዙሕ ሰብ ኣይተረድኦን። ውሽጣን ገለ መሊኣን ከምዚ ብዙሕ ዘይበርህ ነገራት ኣለዋ መስለኒ። ከምኡ ኦኬ፣ ነገር። ኦኬ። ግን ኣብ ዝመጽእ ዘሎ ግዜ ከዓኒ ኣስፍሕ ከነብሎ ኢና ኢልካ ነርካ። ኦኬ። እንታይ ኣለዓዒሉካ ከምኡ ክትብል፣ ከምኡ ክትጽሕፍ? ዳሕራይ ካብኡ ክንወስዶ ንኽእል ኢና ካብቲ መልስኻ። ኦኬ። ኦራይት፣ የቐንየለይ። እወ፣ ነዚኣ ኢለ እየ መጺአ መገሻ። ዳሕራይ ዓንተቦይ እንታይ ኢልካ ነርካ? ብዙሓት ሓቲቶምኒ፣ ኣይተረድኦምን፣ ግን ኣነ ተረዲኣትኒ ኢልካ ምሽ? እወ። እሞ ንስኻ ዘይትነግሮም? ደሓን ኣነ ክነግሮም እንዴ። ሓራይ። ክነግሮም እየ እቲ ናተይ፣ ናትካ ንገር ሕጂ። ሓራይ። ኣነ ሕጂ ሓንቲ ዝኣሃት እዚኣ ናይ ነጋሪት ሚድያ እያ። ካልእ ኣሃት ምስ ገበርኩ ሽዑ ነግሮም። እዚኣ ናይ ነጋሪት ሚድያ እያ። ሓራይ። እወ፣ ሕሞ ንሕና ኣነ ከም ደረስቲ ወላ ጸሓፍቲ ኩሉ ግዜ ኣይድያስ ይመጽኣና ንጽሕፍ። ገሊኡ ከም ብፍጹም ሃይፖቴቲካል እዩ። ገሊኡ ግን ቁሩብ ካብዚ ትከታተሎም ሰባት ሓበሬታ መጻካ። ኣብዚ ናይ ስለያ ኣካል ቻተር እዮም ዝብሉ። ኣብዚ ጫዕጫዕ ማለት ድዩ ቻተር ብትግርኛ? ሓሻሾ። እወ። ሕጂ ተዋህዶ ኩሉ ዶ? ካብዚ ካብ ኣሜሪካ ድመጽእ፣ ካብ ዩሮፕ ድመጽእ፣ ካብ ገለ ድመጽእ፣ ገለ ክትሰምዖ ከለኻስ ገለ ሕሰብ ኣሎ ትብል። ካልኦት ሓስቡ ተለውስ ንሕና እንታይ ንሓስብ ኣለና ኢልካ ሽዑ ምስ ነብስኻ ትመራመር። ሓደ ካብቲ ቅድሚ ሕጂ ጽሒፈዮ ነበርኩ is democratic coup። ካብ ውሽጢ ዓዲሲ ዴሞክራሲያዊ ዕልዋ ክመጽእ ኣለዎ ዝብል ተበግሶታት ሓሳባት ነይሩ። ግን ድሕሪ ክልተ ሰለስተ ዓመት ምስ ርኢኽዎ እቲ ከበግስ ዝኽእሎ ነዚ ኩሉ ሞይቱ እዩ ክበሃል ይከኣል እዩ። ይከኣል እዩ። ቀብሪ ጥራሕ ኢና ዘይተጸዋዕና እምበር። እወ። ኦኬ። እንታይ ይብሉ፣ ምስ ውሽጢ ርኽክብ፣ ኩላትና ንብል ኢና፣ ምስ ውሽጢ ርኽክብ እንድሕር ዘይብሉ ዝኾነ ቃልሲ ደገ ንበይኑ ክቐንዕ ኣይክእልን እዩ ዝብል እምነት ኣሎ። እወ። እዚኣ ኣብ ውሽጢ ዘላ ትበሃል ግን ኩሉ ወዲ እሞ ወዲ እኮ ወዲ ሓትነ ዘይብሉ ሰብ የለን ኣብቲ ዓዲ። ንሕና ካብ ሳይቤርያ ዋላ ካብ ገለ በጻሕና ኩላትና ኣዝማድ ኣለና። እቲ ካብ ኣዝማድና፣ ካብ ቤተሰብ፣ ካብ ኣዕሩኽቲ ትፈልጦም ሰባት ትሰምዖ ነገር ናይ ግድነት ኢንተሊጀንስ ታይት ክኸውን ኣይክእልን እዩ። ሓፈሻዊ ዘረባ እዩ። ቅድም ኣብቲ 2000 ዝጀመረ እዩ። እቶም ኣብ ብጾትና፣ ኣብ ዓዲ ዘለዉ ብጾትና ገለመለ እዮም ዝብሉ። ሕጂስ ከምዚ እስኻ ዓዲ የብልካን ሰብ ኣነ ኣለኒ ከም ማለት ተስምዕ ነይራ። ድሕሪ ኣብ ዓዲ ምትእስሳር ነይሩ። ሓደ ዝተገብረ እንኮ ዝርኤናዮ ምንቅስቓስ ናይ ወዲ ዓሊ እዩ፣ ናይ 2013። ንሱ ኸዓ ብውሽጢ ብደገ ተደረኸ ኢሉ ክሌም ክገብር ዝኽእል ሰብ የለን። ሆምሜድ እዩ። ሕጅስ ነዚ ካብ ውሽጢ ገለ ዝብልሲ እንታይ መልእኽቲ ምሃብካዮም? ያኒ? ቁኑዕ ኣለኻ። ኩሉ ሰብሲ ካብ ውሽጢ ክብል ከሎ፣ እስኻ ከም ጋዜጠኛ መዓልታዊ ውሽጢ ዘለዉ ትዛረብ ኢኻ። ኣነ እዛረብ እየ። እዞም ካብ ሳዋ ቅድሚ ዓመት ገለ ዝመጹ ዝዛረቡ እዮም። ኩሉ ሲ ምስ ዓዲ ዝዛረብ እዩ። እንታይ እቲ ግምት ቅድሚ ክልተ ሰለስተ ዓመት ኣብዚ ናይ African Commission for Human Rights ጸብጻብ ክህቡ ከለዉ መንግስቲ ኤርትራ ኣይኮነን፣ ግዝያዊ መንግስቲ ኤርትራ ክንምለሶ ኢና ድሓር። እወ። እቲ ግዝያዊ መንግስቲ ኤርትራ እንታይ ጸብጻብ ሂቡ? ቁጽሪ ናይ ህዝቢ ኤርትራ ሰንሰስ ክንደይ ምስ ተባህለ፣ እቲ ኣብ ውሽጢ ሃገር ዘሎ 3.65 ሚልዮን ኢሉ። ዳሕራይ ድማ ቁሩብ ጽንሕ ኢሉ፣ እቲ ወጻኢ ዘሎ ሚልዮን ይኸውን ኢሉ። ሕጂ ከተዛምዶ ከለኻ ክልቲኡ 1 ሚልዮን 3.6 ኣብ ዓዲ ስዛረብ ኣለኹ፣ ኣሕዋት ኣለውኒ፣ ሓበሬታ ኣለኒ ክብል ሰብ ኣይገርመካን እዩ። ፕሮፌሽናላይዝ ክትገብሮ ነቲ ሓበሬታስ ዝመሚ፣ ኣይናይ ቁኑዕ፣ ኣይናይ ዘይቁኑዕ፣ ኣይናይ እዩ ናይ ብሓቂ እቲ ናይ ህዝቢ ስምዒት ዘመልክት፣ እንታይ ኢኸ እቲ ዕላል ስቕ ኢሉ ኣነ ዝሰምዖ፣ እቲ ውሽጢ ዘሎ ኣታ ገለ ዘይትገብሩ ኢኹም ይብል ዘሎ ነቲ ደገ። እቲ ደገ ድማ ኣታ ገለ ዘይትገብሩ ኢኹም ይብል ነቲ ውሽጢ ዘሎ። ሕጂ ሓደ ካብቲ መፈልፈሊ ንበሎ ናይታ ዓንቀጽ፣ እታ government in exile ወይ ከዓ መንግስቲ ኣብ ስደት፣ ሕማቕ እያ መንግስቲ ኣብ ስደት። መንግስቲ ኣብ ኮለል። መንግስቲ ኣብ ደገ። መንግስቲ ኣብ ዓዲ ጓና። መንግስቲ ኣብ ግዳም። መንግስቲ ዲብ ዓጸሩ ብሽ ይብሉ ነይሮም። እዋ። ልኡክ ዓዲ ዲብ ዓጸሩ ብሽ ይብሉ ነይሮም። ጥራይ እዚኣ እቶም ክኢላታት ክትርጉማ እንዲዮም ጽቡቕ ገይሮም። ኦኬ። ግን እንታይ ማለት እያ እሳ? እቲ ሌጂቲመሲ፣ እቲ ሕጋውነት ዝለብስ መንግስቲ ኣብ ወጻኢ ይትከል። ምኽንያቱ እቲ ውሽጢ ዘሎ መንግስቲ ሕጋዊ ኣይኮነን፣ ሌጂቲመት ኣይኮነን። ድሕሪ 30 ዓመት ድማ ግዝያዊ እዩ። ዋላ እታ ግዝያዊ ትብል ቃል ባዕሉ ኣርጊፍዋ እምበር፣ እቲ ስራርሕኡ ኩሉ ግዝያዊ እዩ። እታ ታሴራ ዝቡኻ ሕጂ እታ ናይ መንነት ወረቓ ግዝያዊ እያ ትብል። ስለዚ ድሕሪ 30 ዓመት ግዝያዊ ትብል ተለኻ እሞ ድማ ከምዚ መንገዲ ከፈትካሉ ንሰብ ከመይ ጌርካ እታ ግዝያዊ ቀዋሚ ትገብራ? ሕጂ ሓደ ካብቲ ሕርያታት ይቐርብ ዘሎ እዚ ኣነ ብሎ ዘለኹ government in exile። እንታይ ይረኣይ ኣሎ መስለካ? Government in exile ክትብል ከለካ ከምዚ ሕጂ ዝኸዶ ዘሎ ኩሉ ወገናት ኣተሓሳስባ በቲ ኣርቲኩሌት ጌርካዮ ዘለካ፣ እቲ ሸነኻት ነዚ ናይ ኤርትራ ሽግር ከቃልል ዝኽእል ዳርጋ ኣብ ክልተ ዝተመቕለ ይመስል። ብሩህ ተለልዩ ዳርጋ። ሓደ እቲ ሌጋሲ ናይ ህዝባዊ ግንባር ዝሓዘ፣ እቲ ሓደ ከዓኒ ሌጋሲ ናይ ተጋድሎ ሓርነት ዝሓዘ። ሕጂ ክልቲኡ ውድባት የለን፣ ታሪኽ እዩ። ግን እቲ ናቱ ዝነበረ ዕላማታት ኣልዒልዎ ዝነበረ ወይ እቲ ራእይ ናይዚ ክልተ ውድብ ዝነበረ ንሱ እዩ እዚ ኩሉ ሓርኮትኮት ዘብለና ዘሎ ክሳብ ሕጂ። ሕጂ ንዕአን ኣብ ብሓንሳብ ንምምፃእ እዩ። ብዙሓት ሰባት እንታይ ይብሉ፣ ኣነ እውን ከም ዝተዓዘብክዎ መብዛሕቱ እቲ ኣብዚ ተቃውሞ ዘሎ እቲ ትራዲሽናል ተቃውሞ ኣይሰማምዑን እዮም፣ ይፈላለዩ፣ ፋሕ ጭንግራሕ ይኣትዎም ገለ ይበሃል። እዚ ሓቂ እዩ፣ ኩላትና ንሪኦ ዘለና እዩ። ኣብቲ ካልኣይ ሸነኽ እውን ከምኡ እዩ። ፐርሶናሊቲ ክላሽ ኣሎ፣ ዘይራኸቡ ኣለኹም ኣብ ኩሉ ሓደ እዩ። ከመይ ጌርካ ኢኻ ነዚ ከተምፅኦ ኣብዚ ቻሌንጂንግ ዝኾነ ኩነታት ክትበፅሕ ሲ ከመይ ገይሩ እዩ ክመፅእ? ክመፅእ ዶ ይኽእል ካብ ሓደ? ኦኬ። እሞ ሳልሕ ካብተን ትምክሓለን ሓንቲ ኩዕሶ ኣይትፈቱን ኢኻ፣ ስፖርት ኣይትፈቱን ኢኻ። ሓደ ካብኡ is ሆኪ። ሆኪ ኢኻ ትፈልጥ? ሆኪ እቲ ኣብ በረድ ኣኹርድር ኣኹርድር እያ ዳርጋ በትሪ ኮይና እምበር። ሕጂ ኣብኡ ልሙድ እዩ። ኩዕሶ ክፃወቱ ከለዉ ይጓሰጡ እዮም። ኣብ ፖለቲካ ድማ ግጭት ኖርማል እዩ። ኬድካስ ነቶም ሆኪ ዝፃወቱ ኣታ እንታይ ደኣ ትበኣሱ ዘለኹም ኣይትብሎምን ኢኻ። ካብቲ ባህርያት ናይቲ ፀወታ እዩ። ኣብ ፖለቲካ ድማ ግጭት ክርከብ፣ ሰብ ኣይሰማምዕን ንቡር እዩ። ከምዚ ንዓና ዝሕድሰና I don't know፣ ተመክሮ ስለ ዘይብልና እዩ። ፓርላማ ነይሩና ተዝኸውን ርኢኻዮም ኣለኻ፣ ፓርላማ ዝከታኸቱ ሰባት እውን ኣለዉ። ሓደ ካብቲ ክንቅበሎ ዘለና ንሕና እቶም ፖለቲከኛታት ውሑዳት እዮም። ኩልና ፖለቲከኛታት ክንከውን ኣይንኽእልን ኢና፣ ኣይንደልን ኢና፣ ክእለት ድማ የብልናን። ነቶም ተመክሮ ዘለዎም፣ ድልየት ዘለዎም ናብኡ ገጾም ንክኸዱ ንሕና ባይታ ኢና ክንፈጥር። ባይታ መፍጠሪ እንታይ እታ ዝበልካዮ ዓንተቦይ ብዙሓት ኣይሰማምዑላ ንኾኑ እታ ፅሑፍ ኣቕሪበያ ዘለኹ። እቲ ናይ ኤርትራ ናይ ፖለቲካ ታሪክ ተሪእኻዮሲ ክልተ ታሪካውያን ዝኾና ውድባት ኣለዋና፣ ተጋድሎ ሓርነት ኤርትራ፣ ህዝባዊ ግንባር ሓርነት ኤርትራ። ተጋድሎ ሓርነት ኤርትራ ብዙሕ ጉዕዞ ከይዳ ተፈናጪላ 20 30 ኮይና፣ ግን እቲ ዝሰማምዑሉ መትከላዊ ዝብልዎ ኣብቲ ኮር ቫልዩስ ናቶም ሓደ እዩ። ሕጂ ንዖም ሲ ዳሕራይ ድማ ኣብቲ እንታይ ሽሙ ከይዶም ኣለዉ፣ እቲ ሃገራዊ ባይቶ ዝበሃል ወላ ምስ ኩሉ ዘይሰማማዕ ባህርያት እንከለዎም ሓንቲ ባይቶ ፈጢሮም እዮም። እቲ ናይ ህዝባዊ ግንባር ድማ እቲ ሎሚ ሻዕብያ፣ ፅባሕ ሻዕብያ፣ ድሕሪ ፅባሕ ሻዕብያ ዝብል እታ ውድበይሲ ዋላታት ወሲዶማ እምበር እቲ መትከላት ሲ ናይታ ህዝባዊ ግንባር ይኣምነሉ እየ፣ ኮርዓሉ እየ፣ ሕበነሉ እየ ዝብል ኣካል ኣሎ። Government in exile ክበሃል ከሎ ኣብ ካልእ ዓዲ እንታይ እዩ? እቲ ኣካል ናይታ መንግስቲ ነበረ ካብ ስልጣን ተደፊኡ ይኹን ብዘይ ሕጋዊ መንገዲ ወፂኡ ይኹን ዕግርግር ተፈጢሩ ይኹን ኣብ ወፃኢ ምስ ከደ ሓደ ሚኒስተር ነበረ፣ ሓደ ፕራይም ሚኒስተር ነበረ፣ ሓደ ዲፈንስ ሚኒስተር ነበረ፣ ከይዱ ንሕና ኢና እታ መንግስቲ ይብል። ግን ካብታ መንግስቲ እዩ ዝብል። ከም ፕሮፖዛል ኣቕሪበዮ ዘለኹ እቲ ህዝባዊ ግንባር ሲ እቲ ሰንትራል ኮሚቲ ናቱ ዝበሃል ኢንክሉዲንግ ኤግዘኪቲቭ ኮሚቲ ናቱ ዝበሃል ገሊኡ ኣብ ኤግዛይል ኣሎ፣ ገሊኡ ድማ ስራሕ ነይሩ፣ ናይ ሚኒስትሪ ስራሕ ነይሩ። ካብቲ ስልጣኑ ንክወርድ ካብ ዓዱ ንክስጎግ ዝገበሮ ዘይሕጋዊ ዝኾነ መንገዲ እዩ። እቲ ስልጣን ብሒቱ ዘሎ ድማ ስጋብ ሕጂ ቅዋም የብሉን፣ ምርጫ የብሉን፣ ውድባዊ ጉባኤ ኣይገበረን። ስጋብ ሕጂ ሲ ካብታ መሰጋገሪ መንግስቲ ኢሉ ምፅዋ ነበረ ካብ 91 ስጋብ 93፣ ካብ 93 ስጋብ ሕጂ ድማ ግዝያዊ መንግስቲ ኢሉ እዩ ዘሎ። ሕጂ ግዝያዊ በሎ መሰጋገሪ በሎ መንግስቲ ኣይኮነን። ሓንሳብ ዕድል ሃቡኒ ኢሉ ነታ ዓመት 5 ገይርዋ፣ ነታ 5 20 ገይርዋ። Government in exile ብሎ ዘለኹ በቲ ኣብቲ ኣካል ናይቲ መንግስቲ ነበረ ቻርተር ናቱ ኣሓዲሱ ምርጫታት ገይሩ ኤግዘኪቲቭ ባዲ ፈጢሩ በይኑ ክሰርሕ ኣይክእልን እዩ። ምኽንያቱ ንፍርቂ ህዝቢ ኤርትራ ኣይውክሎን እዩ። ኣውቶማቲክሊ ሪጀክት ይኸውን ካብ ናይ ተጋድሎ ሓርነት ኤርትራ ሸነኽ ነበረ። ካብ ቀደምካ እውን ንዓይ እኮ ኣይትውክለንን ኢኻ፣ መንግስቲ ነርካ እምበር ኣይትውክለንን ኢኻ እዩ ዝብሎ። ሕጂ እቲ ዝሓለፈ 20 ዓመት ተፈተነ እንታይ እዩ? ብሓንሳብ ንሕበር፣ ልፍንቲ ንፍጠር፣ ገለ ንግበር ይበሃል ነበረ። ኣይሰርሐን። ዘይሰርሓሉ ምኽንያት ድማ ሌጂቲመሲ የብሉን። ብውድቡ ዘይተመረፀ፣ ብጉባኤ ዘይተመረፀ መሪሕነት እዩ ነይሩ ብህዝባዊ ግንባር። ዋላ ሽሙ ቀያይሩ ተመፀ፣ ጉባኤ ገይሩ ኣይተመርፀን። ኣይተመርፀን፣ ቻርተር ኣየፅደቐን። እወ፣ ሓደ እቲ ሕጋውነት ናትና እዩ፣ ናዚ ዘሎ ስርዓት ሕጋውነት የብሉን። የብሉን። ስለዚ ነቲ ሕጋውነት ኢና ንምንጥሎም ዘለና እዩ እቲ ስትራተጂ፣ which is ቅኑዕ እዩ ከዓ መስለኒ። እታ ኣይውክሉናን እዮም ዝብል ብዙሕ ሸነኻት ኣሎ ትብል፣ ኣነ ንገዛእ ርእሰይ ሓደ ካብኣቶም እዩ። ምኽንያቱ እዚ ውድብ ብዝከኣለኒ መጠን ቀሪበ እየ፣ ክቐርቦ ኣይከኣልኩን። ኣየቕርብን እዩ፣ ምኽንያቱ ከምዚ ካልት እዩ። ካብ ደገ እንድሕር መፂእካ ቦታ የብልካን። ብኡ እዩ ከዓኒ ፍርቂ ኤርትራ፣ ዋላ ዝያዳ ፍርቂ ኤርትራ ከም ወዲ ገዛ ኮይኑ ኣይስምዖን። ምኽንያቱ መዓልቲ መዓልቲ ጓና ምዃንካ ዘዘክረካ ግብርታት ኢኻ ትርኢ። ኣነ ግን ሽግር የብለይን፣ ምእንቲ ዕርቂ፣ ምእንቲ ስኒት ንክግበር ኩሉ ግዜ ዝፅውዖ ነገር እዩ። እታ ሽግር ዝሪኣ እንታይ ይመስለካ ሕጂ? ኣሎ ብገለ ኣብቲ ናይ ተጋድሎ ሓርነት ሸነኽ እውን ኣሎ፣ ግን ብብዝሒ ኣብቲ ናይ ህዝባዊ ግንባር ዝሪኦ እንታይ እዩ? ካብታ 91 ክወፁ ይከኣሉን። ኣብታ 91 ምስ መፁ ካብኣ ክወፁ ይከኣሉን። እታ ማይንድሴት ክሳብ ሕጂ ምስኦም ኣላ። እቶም ቁሩብ ንቕሕ ዝበሉ ምናልባት ኣኮሞዴቲንግ ይኾኑ። እታ ሰዓትኩም ብ91 ተሰይራ እየ ዝብሎም። ኣብኣ እዮም ዘለዉ። እታ ዕለት ናይ መዓልቲ ነፃነት ኣብኣ እዮም ዘለዉ። ካብኣ ክሰግሩ ይከኣሉን። ተመሊስካ ክትርእዮን መሚኻ ኣብ ሓደ ፅቡቕ መገዲ ክትከይድ ኣድላይ ስለ ዝኾነ፣ እዚ ፕሮፖዛል ትብሎ ዘለኻ ፅቡቕ እዩ። ግን እዚ ፕሮፖዛል ክትገብር ዝደረኸካ እንታይ እዩ? ካብ ቻርተር ተላቒልካ ዲኻ? ወላ እቲ ኩሉ ግዜ መፅናዕቲ ንገብሮ ዘለና እዚኣ እያ እታ ግዜና ኢልካ ኢኻ? All of the above፣ ኩሉ። ሓደ እቲ ቻርተር፣ እቲ ጫቕጫቕ በዚሑ፣ መብዚሕኡ ድማ ዝውጋእ ኣብ ኢትዮጵያ ከይድ ዘሎ፣ እንድዒ እቶም ጋንታ ኣብይ በቃ ኣሸነፍቲ ስዒርና ብሉ ኣለዉ፣ እንዳ ኢሳያስ በቃ ሓመድ ጌርና ንብሉ። I think እቲ ግምታት ናይ ዓለም ሲ ካሊእ ፍልይ ዝበለ እዩ። እቲ ሱዳን ትኣትዎ ኣላ፣ ከምዚ ለውጥታት ይመፅእ ኣሎ ዓይነት እዩ። ለውጥታት ይመፅእ እንድሕር፣ እዚ ሓቱና ነይሮም ካብ you know, we're not ready ገለ ንብሎም ነርና። ሕጂ ግን እቲ ካልኣይ ምኽንያት ግዜያዊ እዩ ዝብሎ፣ ዋላ እቲ ናይ መጨረሻ ተስፋ ነበሮ እዚ ስርዓት ክቕየር ይብል ነበረ። እንታይ ይፅበ ነይሩ? ባድመና ክንመልስ፣ ሰላም ክርከብ፣ ወያነ ክሰዓሩ፣ ገለ ኩለተን ኮንዲሽናት ተማሊአን። ተማሊአን። ዋላ ደሃይ የብሉን፣ ኣይሓስበሉን እዩ ከማን ለውጢ ከምፅእ፣ ሪፎርም ከምፅእ። ስለዚ ከምኡ እንተ ደኣ ኮይኑ ክልተ ኣማራፂ ዘለካ፣ ሓደ ትም ኢልካ ተቐቢልካ ሰጊድካ ትነብር፣ ዋላ ከምኡ ከማን ክትገብር የፍቅደልካ የለን። ኣብ ማሕዩር ይነብር ዘሎ ሰብ ሕጂ፣ right? House arrest፣ ጥሜት ኣሎ፣ ኩሉ ኣሎ። So እተን ኮንዲሽንስ ከማልኣ ዘለወን ናብኡ ንክትበፅሕ፣ መብዛሕትኡ ግዜ ጋቨርንመንት ኢን ኤግዛይል ከምዚ ኤክስትሪም እዩ ዝረአ። ቧዕ፣ እንታይ፣ ኣብ ምንታይ ምስ በፃሕ ኩሉ ዘይትፍትንዎ ቅድም እዩ ዝብለካ። ግን ኣብ ዝሓለፈ 30 ዓመታት እዚ ኩሉ ተፈቲኑ እዩ። ዘይተፈተነ የለን። ያ፣ ልመና ተፈቲኑ፣ ታህዲድ ተፈቲኑ፣ ዕልዋ ተፈቲኑ፣ ኩሉ ተፈቲኑ። ግን እዚ ስርዓት እዚ ክቕየር ኣይደሊን እዩ ዘይኮነስ ኣይክእልን እዩ። ምክንያቱ እንተተቐይሩ ክሕተት እዩ። ኣብዚ ዝሓለፈ 30 ዓመት እዝን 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 ተሓታትነት ኣለካ ክበሃል ስለ ዝኾነ ኣይክቕየርን እዩ። ምክንያታት ጥራይ። እዚ ሓሳብ ሃይ ፖለቲክስ እዩ፣ ናይ ፖለቲከኛታት ስራሕ እዩ። It requires ብዙሕ ዲፕሎማሲ የድልዮ፣ ናይ ዲፕሎማሲ ክእለት፣ ናይ ምእካብ ዓቕሚ ዘለዎ ሰብ፣ ክፃወሮ ዝኽእል፣ ነቲ ዝመፅእ ከረድእ ዝኽእል፣ ፈትፊቱ ከብልዕ ዝኽእል እዩ ዘድሊ ኣብዚ ግዜ እዚ ኣብቲ ናይ ፖለቲካዊ ሸነኻቱ። መብዛሕትኡ ግዜ ከምዚ ኢኒሽቲቭስ ይመፅእ እዩ፣ ዕበ ይንኣስ ይመፅእ እዩ። ሰሙን ክልተ ሰለስተ ኣኼባ ኣሎ፣ ህዝባዊ ኣኼባ፣ ህዝባዊ ኣኼባ ይበሃል፣ ኩሉ ሰብ እዩ ዝካፈል። ዳሕራይ ውድባት ኢና ዝብላ ኣለዋ፣ ምንቅስቃሳት ኢና ዝብላ ኣለዋ፣ ማሕበረሰብ ናይ ምሽ ዓርፍ ኮሚኒቲ ናይ ከተማታት ኣለዋ። መዓት እዩ ከምኡ ዘሎ፣ ናይ ሂውማን ራይትስ ኣሎ፣ ናይ ገለ ኣሎ። ስፔሻላይዝድ ክትረክብ ብርቱዕ እዩ፣ ግን ከምኡታት ኣሎ። እቲ ኣሰራርዓ ከምዚ ፖለቲካል ፓርቲ ኮይኖም ይዛረቡ። ሕጂ ብዙሓት ሰባት ኣለዉ፣ ንስኻ ፖለቲካል ፓርቲ ኣይኮንካን፣ እዚ ዝግበር ዘሎ ናይ ፖለቲካል ፓርቲ ድርድር እዩ እንድሕር ኢልካ፣ ህዝቢ ዘይተኻፈሎ ኢሉ መዓት ሰውራ ዝገብር ኣሎ። መን እዩ ዝካፈል፣ መን እዩ ዘይካፈል? ከምዚ ዓይነት ደሊበሬሽን። መን እዩ ዓዳማይ፣ መን እዩ ተዓዳማይ? ኤግዛክትሊ። ኣብ 2002 ኮለል ዘበለትና። ኦኬ። ውድባዊ ጉባኤ እንድሕር ኮይኑ ዓዳማይ እቲ ውድብ እዩ፣ ተዓዳማይ ኣባል ናይቲ ውድብ እዩ። ኤግዛክትሊ። ዘይተዓደምኩ ኢልካ ሽዑ ኣይትጉሀ። ኣባል ኣይኮንካን ኣይተዓደምካን። ኣባል ተኮይንካ ክትዕደም ኢኻ። ውድባዊ ጉባኤ ዝበሃል እዚ እዩ። ፍልይ ዘሎ ናይ ፖለቲካዊ ውድባትን ሲቪል ሶሳይቲን እዞም ግዱሳት ኤርትራውያን ዝብሉ ተሓቲትካዮም እንታይ ኢኻ ትደሊ ተልካዮ ስልጣን እየ ደሊ ኣብ ኤርትራ ድብል እንተ ዘይኮይኑ ፖለቲከኛ ኣይኮነን። It's a pressure group። ነዞም ስልጣን ዘለዎስ ከመይ ገይረ እየ ፕሬሸር ክገብሮም እየ ዝብል ቦታ ድማ ኣለዎ። ግን ኣነስ ተወዳዲረ ስልጣን ክሕዝ እየ ደሊ እንተ ደኣ ዝብል ኮይኑ እዚ ፖለቲከኛ እዩ። ፖለቲከኛ ድማ ኣነ ብሎ ዘለኹ ኣብቲ ናይ ጀብሃን ናይ ሻዕብያን ናይ ተጋድሎ ሓርነትን ናይ ህዝባዊ ግንባርን ናብኡ ንምለሶ ዘለና እዚኣተን ካብኡ ስለ ዘይሰጎምና እዩ። ኖ፣ ኖ። ኣብኡ ስለ ዘለና እዩ። ኖ፣ ኖ፣ ብርእይቶ እዩ። እዚአን ታሪኻውያን ውድባት እየን። ሃገራውነትን ዘየጠራጥር እዩ። ቀጻልነት ዘለወን እዩ። ሰለስቲኡ የማልኣን። እቲ ካልእ ቦሎኽ ቦሎኽ ኢሉ ዝጠፍእ ደድሕሪኡ ክኸይድ ኣይኮንኩን። ምኽንያቱ ድሕሪ ጽባሕ ኣነ ተጣዒሰ ኢሉ ናይ ጣዕሳ ወረቐት ይመልእ ይኸውን። ወይ ድማ ኣነስ ሕጂ ሓዳራይ ክርኢ ኢሉ ይሓድጎ ኸውን። ወይ ድማ ኣታ ምስ ኢትዮጵያና ዘይንኸውን ይብል ይኸውን። ኣይፈልጦን እዩ። ከምዚ ንሪኦ ዘለና እወ፣ እዩ። ምኽንያቱ ሲ ተመክሮ የብሉን። ሬዙሜ የብሉን። ኤግዛክትሊ። ሬዙሜ የብሉን። ሕጂ ሃይ ፖለቲክስ ኢልካ ኣንተ ወይ እዞም ሰባት ንዓይ ወኪሎም ከም መንግስቲ ናብ ኣሜሪካ ዋላ ናብ ኤውሮጳ ክኸዱ ተኮይኖም እቶም ዝረኽብዎም ዘለዉ ሰባት ኦልሬዲ መጽናዕቲ ገይሮም ኣለዉ። መን እዩ እዚ? ኣበይ ነይሩ? እንታይ ነይሩ ስርሑ? ገለ ክብሉ እዮም። ሓደ ትማሊ ኣብ ላይብረሪ ዝሰርሕ ነበረ ዋላ ፕሮፌሰር ነበረ፣ ሓንቲ ደሃይ ዘይብሉ ሪታየር ገይሩ ካብ ፕሮፌሰርሽፕ እሞ ሕጂ እስከ ማይ ኔክስት ፌዝ እዚኣ ክገብር እየ ይብል ዘሎ ሲ ሪሰርች ገይሮም ብዛዕባኡ እንታይ እዮም ክረኽቡ? እዚ ኩሉ ናይ UN ናይ ጀኒቫ ዋላ ናይ ኣፍሪካ ኮሚሽን ዋላ እዚ ኩሉ ብሎ ነበረ እንታይ እዩ? ፃውዒት ነዚ መንግስቲ ውረድ ይብሎ ኣይነበረን። ስጋብ እታ 1997 ዝሰጎምኩማ ካብኣ ቀፅልዋ። ቅዋም ይተግበር፣ እሳ ኣይትፈትዋን ኢኻ ኣይኖ። ቅዋም ይተግበር፣ እሱራት ይፈትሑ፣ ምርጫ ይገበር ይብል ነይሩ። ሕጂ እወ ኣነ ነዚ ከተግብሮ ክእል እየ ዝብል ሰብ ኣብቲ መንግስቲ ነበረ ወይ ኣብ ፖለቲካ ነበረ እምበር ፉል ታይም ስራሕ ዘለዎ ኣብ ካልእ ኣብ ዊከንድ መፂኡ ኣርቲክል ገይረ፣ እዚኣ ሎጎ ሰሪሐ፣ እዛ ዌብሳይት ሰሪሐ ዝብል is not serious። ከምዚ ንዒቐዮ ኣይኮንኩን፣ ኣነ ንባዕለይ ከምኡ እየ። ኣነ ሲ I'm not qualified ኣብቲ ናይ ፖለቲካ ቁርቁስ ክኣቱ ድሌት ድማ የብለይን። ሕጂ እቶም ክእለት ዘለዎም፣ ተመክሮ ዘለዎም፣ CV ዘለዎም፣ ሬዙሜ ዘለዎም እሶም እዮም ዝኣትዉ። Now እቲ ዘይመለስክዎ ዘለኹ ሕቶ which is ይጀማምር እንዲ ዘሎ፣ ኣነ ጀብሃ ይፈልጥ ወላ ሻዕብያ ይፈልጥ ወዲ 30 ዓመት እየ። እዘን ክልተ ውድባት ናይ ታሪክ ውድባት እየን እምበር ንዓይ ምልከታን እየን። ኣበይ ቦታ እዩ እንተይሉ ወይ እዘን ደቂ ኣንስትዮ እንተ ደኣ ኢለን እዘን ክልተ ውድባት ትብለን ነበርካስ ታሪኸን ምስ ደቂ ኣንስትዮ ከም ማሕበር ደቂ ኣንስትዮ ኢሎም ኣብቲ ጓይላ ኣለና እንጀራ ስንክታብ ይብሉና ነበሩ። እዚ እንታይ ደልየ ክኣትዎም ዝብላ ኣለዋ። እዚታት ሕቶ ብሕጂ ክምለስ ኣሎ። ቁሩብ ኣክት ኣቢለ ክዛረብ እየ ምእንቲ ሰብ ክርድኦ። መብዛሕትኡ ሕጂ እንታይ እዩ ሓደ እቲ ትራዲሽናል ዝነበረ ከበሳ መታሕት ዝብል ነይሩ። ኣስላም ክስታን መፂኡ፣ እሱ እውን ቅድም ነይሩ እዩ፣ ግን ሕጂ እንደገና ጎሊሑ። ንሱ እውን እቲ ኣስላም ክስታን ትብሎ ዘለኻ እንድሕሪ ፅሙቕ ኣቢልካዮስ ኣብ ከበሳን ኣብ መታሕትን እዩ ዝኸይድ። ደሓር ኣብቲ ውደባ እንድሕሪ መፂእካ ንገዛእ ርእሱ ተጋድሎ ሓርነት ዝበሃል መዓኑ እቶም ዝበዝሑ ደቂ ከበሳን ክርስትያንን እዮም ነይሮም ኣብቲ ኣጋ መጨረሻ። ካብ መጠን ንላዕሊ ዝንዝን ኢልካ ከተለልየሉ ዘይትኽእል ናይ ኤርትራዊ ውድብ እዩ ነይሩ። ግን ክሳብ ሕጂ ኣብ ገለ ሸነኻት እዚ ናይ ኣስላም ኮይኑ ዝረኣየሉ ኣሎ። ናይ ህዝባዊ ግንባር ዝነበረ ከዓኒ ናይ ክርስትያን ውድብ ኮይኑ ዝረኣየሉ። ሕጂ እቲ መቓቕልኡ ኩሉ ጸሚቕካ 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 ተውጺእካዮስ እቲ ታሪኻዊ ፖለቲካዊ ፍልልይ ዝነበረ ነዚ ኩሉ ንርእዮ ዘለና ንዑ ዝሓቁፍ እዩ። ሕጂ ንሱ ምፍታሕ ስለ ዝሰኣና ካብኡ ንታሕቲ ወሪድና ኣብ ኣውራጃታት ዶ ኣብ እንዳታት ዶ ቀቢላታት ኣብኡታት ንኸይድ ኣለና። ብቁማር ንፃወቶ ኣንበሳ ዋላ ንጉስ እንዳበልካ ከምዚኣ ንግበር ዝበሃል ነገር ኣይኮነን። ብሓንጎል ክስራሕ ዘለዎ ነገራት ከም ዘሎ ይርድኣኒ። እዚ ነገራት እዚ ከመይ ክእለ ይኽእል? እዚ ዝብሎ ዘለኹ ትንተና ፅቡቕ ኣለኹ ዋላ ጌጋ ዘለኹ መስለካ? ኣነ እታ ኣንበሳ ዋላ ንጉስ ኣለኹ። ንገሮም እስከ ኣንበሳ ዋላ ንጉስ ካበይ ኣምፂእዎ? እዚ ጃንሆይ እታ ሰልዲ ናቱ ብሓደ ወገን ርእሲ ናቱ ነይራቶ፣ ርእሱ ትቆረጥ፣ ኣብ ድሕሪት ከዓኒ ክሳይ ኣንበሳ ነይርዎ፣ እቲ ኣንበሳ እውን ናቱ እዩ። እሞ ኣንበሳ። Flip the coin. Heads or tails? Heads or tails. ኦኬ፣ ሕጂ ከምኡ ጌርካ ድኻ ከተካይዶ እቲ ዓዲ ወይ እዚ ቃልሲ ነካይዶ ዘለና ኸዓ ከከም ዘምሓረልካ ከከም ዝመሰለካ ከምዚ ጌርና ዲና ከነካይዶ ዘለናስ ወይስ ብራሽናል ኣተሓሳስባ ክንሪኦ ኣለና? በሊናሉ እንዲና ኩሉ ግዜ ብዙሕ ሰብ ፅዒሩ እዩ along the same lines። ኩሉ ሰብ ከዓኒ ብሰናይ ድሌት ለውጢ ክገብር፣ እዚኣ ዶ ትጥዕም እዚኣ ዶ ትጥዕም ኢሉ ኩሉ ተፈቲኑ እዩ። ሕጂስ እቲ ናይ ቀደም ኣይሰርሐን እሞ በቃ ናይ ቅድሚ ሕጂ ስለ ዘይሰርሐ ሕጂ ደው ንበል ክትብል የብልካን፣ ክትቅፅል እዩ ዘለካ። ክላ ፈቲና እንዲና ቅድሚ ሕጂ፣ ቅድሚ ሕጂ ዘይቀንዐ ገለመለ ዝብል ሰብ ኣሎ። What gives you hope? ቅድሚ ሕጂ እሞ እንታይ ኢና ፈቲና? እቲ ዝፈተናዮ ኣይንድገም እኮ እየ ዝብል ዘለኹ። ኣብ ፖለቲካ ወላ ኣብ ዝኾነ ስራሕ ክትፈሽልሲ ኖርማል እዩ። ኣብታ እዞም ተቃውሞ 30 ዓመት ፈቲንኩም ፈሺልኩም ዝብሉኻ፣ እቲ መንግስቲ ኸ 30 ዓመት ሰሪሑ ፈሺሉ። እሱ እቲ መንግስቲ ይኸዶ ዘሎ ስራሕ ፈሺሉ፣ እቲ ናይ ተቃዋማይ ይኸዶ ዘሎ ስራሕ ፈሺሉ። ሕጂ እንታይ ኢኻ ትገብር? ዘይፈተንካዮ ትፍትን። ኣብታ ናይ ዓንተቦይ ዘልዓልካያ ኣርእስቲ፣ ሓደ ካብቲ ናብቲ ናይ ተጋድሎ ሓርነትን ናይ ህዝባዊ ግንባርን ድሕረ ባይታ ዘለዎም ሰባት ናብኡ ንመለስ ዝብል ዘለኹ፣ ኣነ ይኣምኖም እየ ነዚ ጉዳይ እዚ ብሓላፍነት ክሕዝዎ። እቲ ናይ ከበሳ መታሕት ኣስላም ክርስትያን ብሓላፍነት ክሕዝዎ ሲ እምነት ኣለኒ። ምክንያቱ ክልቲኦም ምኩራት እዮም፣ ቻርተር ኣለዎም። ሕጂ እቲ ናይ ህዝባዊ ግንባር ቻርተር ኣለዎ። ነቲ ቻርተር ሪፋይን ክገብሮ እዩ። ግን ነቲ ቻርተር ነቲ ኣባል ናቱ ሲ ይኣምነሉ እዩ ነቲ ቻርተር። እቲ ባይቶ ዘሎ ድማ ተማጒቱ ድዩ ተኻቲዑ ድዩ ላዕሊ ታሕቲ ኢሉ ዘጽደቖ ቻርተር ኣለዎ ወይ ክህሉ እዩ። ዩኒቲ ጋቨርንመንት ይጽውዕ ዘለኹ። I'm not calling government in exile ይብል ኣለኹ። ዩኒቲ ጋቨርንመንት፣ ዩኒቲ ጋቨርንመንት ማለት ከምዚ ዘይሰማምዓ ክልተ ፓርቲ ንግዚኡስ ብሓንሳብ ንስራሕ ስጋብ ዓዲ ምስ ኣቴና ሓድሽ ቅዋም ነምጽእ፣ ሓድሽ ምርጫ ንገብር ክትብል ከለኻ እቲ ዩኒቲ ጋቨርንመንት ወይ ስምረታዊ መንግስቲ ዋላ ሓድነታዊ መንግስቲ እሱ እውን መሰጋገሪ እዩ። እቲ ፍልልይ ናትና እቲ መሰጋገሪ ንዓመት ድዩ ንክልተ ዓመት እዩ፣ ከምዚ ናይዚኦም ኣይኮነን። ን30 ዓመት መሰጋገሪ ድዩ ግዝያዊ ዶ ይብሉ ኣለዉ። ኣነ እንታይ ምበልኩ መስለካ፣ ኣብዛ ዘረባኻ ክውስኸላ፣ ዝኾነ ቃልሲ ኣያ ክስእን ከሎ ዓቕሉ ይጸቦ። ሕጂ ኣያ ክብል ከለኹ ኣነ not in the authority sense ዘይኮነስ somebody you look up to, proven track record ዘለዎ ሰብ። ኣብ ክልቲኡ ሸነኻት ሰባት ኣለዉ፣ ህዝቦም ዝፈትዉ፣ ሃገሮም ዝፈትዉ ቅኑዓት ሰባት ኣለዉ ኣብ ክልቲኡ ሸነኻት። ከም ታሪኽ ከኣኒ ዋላ ገለ ገለ ሸነኻት ናይቲ ውድባት ሕማቕ ይሰራሕ ደኣ እምበር፣ እዚ ሕጂ ዝገብር ዘሎ ኩሉ የንቀጥቅጦ እዩ ዘሎ ንርእዮ ኣለና። እዚ ኣውራጃ፣ ሃይማኖት፣ ገለመለ ገለመለ ሰብሲ ብዘይ ሕፍረት ክዘናጠል ክትሪኦ ከለኻ ንኩላትና ይንቀጥቀጠና ኣሎ። ምኽንያቱ እዚ ባህልና ኣይኮነን፣ ልምድና ኣይኮነን፣ ምእንቲ እዚ ኣይኮናን ተቓሊስና። ሕማቕ ስለ ዝነበረ እቲ ኮላ ሒዙና ዘሎ ወይ እቲ ዘላግበና ንዕኡ ከኣ ፋሕ ነብሎ ጸቢብ ኣተሓሳስባ እዩ። እዚ ክእክበና እንተዘይክኢሉ ክንእከብ ኣይንኽእልን ኢና በሃላይ እየ። ምኽንያቱ እቲ ሓደጋ ንኹላትና ይጥምተና ኣሎ። ኣብ ግንባር ንበር፣ ኣብ ጀብሃ ንበር፣ ኣብ ዝነበርካ ንበር፣ እቲ ናይ ቀደም ናይ ቃልሲ ባህሊ ዝፈልጥ ሰብ ክሳብ ክንዲ ምንታይ ከም ዘንቀጥቅጦ ይረኣየኒ እዩ። ክምልኣልካ ሓንቲ ዘይበልናያ ቀጻልነት ክህልዎ ኣለዎ። እቲ ኣብ መሪሕነት መጽእ ዘሎ እና ተመክሮ ክህልዎ ኣለዎ። ሓደ ካብቲ ተመክሮ ዝብሎ እዚ ኢትዮጵያዊ ልደቱ ኣያለው ትማሊ ቅድሚ ትማሊ ቃለ መሕትት ገይሩ ሲ ሚኒመም እቲ ዝወሓደ ኳሊፊኬሽን ንኢትዮጵያ ንክትመርሕ ንኢትዮጵያ ክትፈልጣ ኣለካ ይብል። ሓደ ካብቲ ነዘን ክልተ ውድባት መሪሕ ቦታ ክሕዛ ኣለወን ዝብሎ ምክንያት ንኤርትራ ፈልጣ እየን። እዚ ብደገ ዘሎ እኮ ሓንቲ እታ ተወለደላ ቦታ ከማን ተፈሊጡ ዕድለኛ እዩ። ብዘይፈልጦ ነገር እኮ እዩ ዝዛረብ። እንታይ ተማሂሩ? ኣብ ኤርትራ ትሽዓተ ብሄራት ኣለዋ። ካልእ ከ? ደርፈን እዚ እዩ። እቲ ፍልጠትካ ሱፐርፊሻል። ሱፐርፊሻል ተኮይኑ፣ ቋንቋአን ዘይትዛረብ ተኮይንካ፣ ልምድታተን ዘይትፈልጦ ተኮይንካ፣ ታሪኸን ዘይትፈልጦ ተኮይንካ ሲ ከመይ ኢልካ ክመርሓ እየ ነዛ ሃገር ትብል? ክመርሓ እየ ነዛ ሃገር መዓስ ይብሉ ኣለዉ። ኖ፣ ኖ፣ ከጥፍኦ እየ፣ ነቲ ክመርሖ ዘይክእል የጥፍኦ እየ። ሕጂ እሞ ከዓ እንዳገደደ ክኸይድ ኣለዎ። እቲ ቻተር ትብል ፀኒሕካ፣ እዚ ብሶሻል ሚድያ ዘሎ ቻተር ብጣዕሚ ደሰንብደካ እዩ። ምክንያቱ ደይትፅበዮም ዝነበርካ ሰብ ኣብዚታት ወሪዶም ትርኢ። It's getting worse። እዚ ናይ ኢትዮጵያ ውግእ ከኣ ብዙሕ ዓቕሊ ፅበት ኣምፅኡ እንድዩ፣ ብዙሕ ምፍልላይ ኣምፅኡ እንድዩ። እታ ሓንቲ ተዛርበኒ እንታይ ይመስለካ? ኣብ መጻኢት ኤርትራ። እወ፣ ኣብ መጻኢት ኤርትራ እሞ እዚ ክስታይ እዩ። ኣብ ፌስቡክ ክኽልከል እዩ ብሕጊ። ከመይ ይመስለካ ከምዛ ናይ ኣንቲሰሚቲዝም ዘላ ከምኡ ዓይነት ተሪር ሕጊ እንተዘይገበርካ፣ ሄት ስፒች። ሄት ስፒች፣ ሃይማኖታዊ ስላር፣ ፀርፊ፣ ቀቢላ፣ ኣውራጃ፣ ገለ ልዒልካ ክብረት ናይ ስውኣትካ ንክሕሎ ኣለዎ። ተሪር መቕፃዕቲ። እንታይ ዓይነት መቕፃዕቲ? እዋ፣ መቕፃዕቲ ትኸውን እያ። ሎሚ ድማ ክፀንሑ እምበር ከምዛ ናይ ሳዋ ደናጉላ ክስከሙ ውዕሉ። ኤኒወይ፣ እሞ እንታይ ሃለ ደይኩም ዋልኦ። እታ ዓንቀፅሲ ከም ንድፊ ድራፍት ተቐበልዋ ኣለዎም። ሰብ ብሕጂ ካልእ ክመፅእ እዩ ፅሑፋት። ዴድላይን 24 ግንቦት ኢልናዮ ዘለና፣ 30 ዓመት እኹል እዩ ንምባል እዩ። ዳሕራይ ዴድላይን ተደጌርካ ድማ ኣብ ሓደ ስራሕ ኣይትጅምሮን ኢኻ፣ ኣይትውድኦን ኢኻ። ቨሪ ጉድ። እምበኣር ሰማዕትና፣ ናይ ሎሚ እዛ ነገር እዚኣ ሳልሕ ዩኑስ ዘልዓላ ንዓ ክገልጽ ኢለ እየ ኣልዒለያ። ዲስክሌመር፣ ብሓንሳብ ኢና ንሰርሕ ዘለና ኣብዚ ጉዳይ እዚ፣ ግን ሕጂ ከም ነጋሪት እየ ዝዛረቦ ዘለኹ። ሓንሳብ ከዓ ሙልቅኒ ከም ነብሰይ ይዛረብ ነይረ ደኣ እምበር፣ ሎሚ ዝመላእክዋ ኣላ ሓንቲ ኣጸቢቓ ትገልጾ ባክግራውንድ ትህብ ንምንታይ ከም ዘድለየ ገለ መለ። ምናልባት ዝመጽእ ዘሎ ሓሙስ ወይ ረቡዕ እዚኣ ከዓኒ ኤዲት ጌርና ክነውፅኣ ኢና። ከምኡ ጌርና ክንቅጽሎ ኢና ክሳብ እቲ ዘሎ ሕቶታት ክንምልሶ እንድሕር ክኢልና እውን። ሕጂ ዝድለ እንታይ እዩ? ኢንፎርሜሽን ምእካብ፣ ምትንታን፣ ምቕራብ፣ ጎስጓስ ምግባር። ጎስጓስ ምግባር። ሓደ ካብቲ ጎስጓሳት እዩ። ቀሊል ነገር ኣይኮነን እዚ። ኣብ ሓደ መዕለቢ ክበፅሕ ስለ ዘለዎ ሓቢርና ክንሰርሓሉ ኣለና ስለ ንብል ተስፋና ካብቲ ኩሉ ተቓላሳይ እዩ። እሞ እቶም ክሳብ ሕጂ ተዋሪዶም ዝኸዱ ዝነበሩ ተቓለስቲ ክብርን ሞገስን ይኹኖም። እዚ ክረኣዩሉን ክበርህሉን ዝግባእ መድረኽ ስለ ዝኾነ ብኩሉ ወገን ባርዕ። ባርዕ ሰውራ ክኸውን ኣለዎ እንሻላህ። ወዳእያ። ሬካ ኣለኹ ትብል ትበል። ተማሒረ ኣለኹ። ተማሒርኩም ኣለኹም። ኣልሓምዱሊላህ ዓለ ሰላማ። ኣላህ ይስጥካ። ተቓላሳይ እዩ። እሞ እቶም ክሳብ ሕጂ ተዋሪዶም ዝኸዱ ዝነበሩ ተቓለስቲ ክብርን ሞገስን ይኹኖም። እዚ ክረኣዩሉን ክበርህሉን ዝግባእ መድረኽ ስለ ዝኾነ ብኩሉ ወገን ባርዕ። ባርዕ ሰውራ ክኸውን ኣለዎ እንሻላህ። ወዳእያ። ሬካ ኣለኹ ትብል ትበል። ተማሒረ ኣለኹ። ተማሒርኩም ኣለኹም።